እቲ ናይቲ ጽምዶ ዝምልከት ኣብ ዘስጋኣትኩም ሓንቲ እያ። እሺ። ሃይለ ነቲ ጽምዶ እቲ ቃል እንተዝቕየር ኢለ እየ ዝሓስብ። እቲ ጽምዶ ኣካይዱ እውን ኣነ ዝብሎ እዩ ትኽክል ኢለ እየ ዝሓስብ። ደሓን ዲኻ ዝሓወይ? ቅድሚ 20 ዓመት ሲ ኣብቲ ደጋፊት መናሃርያ ቆልዓ ደብረ ነይረ። እንታይ እሞ ይምልከተና ኣነ? ቦይካ። እዘን እኽሊ ባና እንዳ ጠሓኒት ተባጽሐኒ። ክትርኢ እንዳለኻ ተሰካሚ መስል ድዩ? ደርቲ ማይንድ ለምንድን ነው የሆነው ግን ጋይስ? ሰው ስፖርት መስራት አይችልም? እስኪ ይሄን ቪዲዮ እዩትና ኮመንት አብረን እናነብ። እሺ፣ እዚኦም እውን ካልኦትን ክንርኢ ኢና፣ ሰናይ ምክትታል። እሺ፣ እሺ። What's happening? What's happening? ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብ ፍቕሪ ዝኾነ ቻናል፣ እስቲ ቅድሚ ቪድዮ ምጅማርና ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። Let's go። ይህንን ቪዲዮ ብለህ ለቀቅ። ዋንታ 20 ዓመት ሙሉእ ደቂስካ ክትሕልፎ። ዋ፣ ውፅእ ኢልካ ደይ ትስርሕ። ቅሰና ዋ። ኣንታ ብትኽቶ ጓል መሓዙትካ ኣበይ ወፂሖም እኒኦ? ንዓኻ መሓዙትካስ ደኣ እሞ ብወንጭፍ እንዳሰደዱ መሬት እንዳሓዙ ንስኻ ኣበይ ነርካ? ኣበይ ነርካ? ጭፍራ ነርካ። ይሰርሕ፣ ይሰርሕ። ካብ እናኾና ምጻ ኮይነ ተቐሚጥካ ዘለኹ። ዋይ፣ ይሰርሕ እያ። ተትሰርሕ ነርካ ዶ ገዛ ክራይ ከፍ ኣቢልካና? ገዛ ክራይ ከፍ ኣቢልካና። እስኻ ዝሓለፍካዮ ኣነ እውን ክሓልፎ ይደሊ እየ። ኣይ፣ ትኽክል ኣይኮነ እዚ እኮ ብእውነት ትኽክል ኣይኮነን። ካብ ኣቦኻ ኣመሓይሽ ብሮ። እስቲ እንዳቐጸልና ቤተሰብ። ናይ ሎሚ ኢለባቡ ግን እሺ። ሌባ። ታንኳታ? ኧረ ምን ኾነ? በስመ አብ። ጉየባ። ኣይ፣ ምንም ሲላይ ኣነ ቻርጀር ግን የብላይ። ቻርጀር የብላን። ታሞይ። ቻርጅ ከካ ገዛ ኣይ፣ ኣብዚሕኹሞ። እዚኣ ገዛ። ወር ኮስደካ ዋላ ችግር፣ ኣነ ባዕለይ ሂበካ እዩ ቁልፊ ከፍተልካ እዩ ገዛ። ንዓና ሽነ። ዋይ፣ ከምዚኣ የላ ቤተሰብ፣ ከምዚኣ የላ ነብዚሖማ። ኣይ፣ እዛ ጻዕዳ ትሸከም ጸላም ቻርጀር። ኣታ ዝኾነ ይኹን ኣነ ቻርጀር እየ ዝደሊ ዋይ። ኣይ፣ እዛ ጻዕዳ ትፈጣን እያ ኢለኩ። እታ ጻዕዳ እያ ትፈጥን። ካልእ የብልካ ካልእ። ክትስክሱ ከለኹም እንዳብዛኹም ሓደ ሓደ እኒኹም እሲ። በዚሑ እዩ። እስቲ እንዳቐጸልና ቤተሰብ ሓሳብኩም ለኮመንት እንዳቐመጥኩም። ደሓን ዲኻ ዝሓወይ? ቅድሚ 20 ዓመት ሲ ኣብቲ ደጋፊት መናሃርያ ቆልዓ ደብረ ነይረ። እንታይ እሞ ይምልከተና ኣነ? ዋ፣ እንታይ ይምልከተኒ እያ? ንስኹም እኮ ክመዕዊኹሞ፣ ንሱ እኮ እዩ እቲ ቆልዓ። ግደፈና ንኽላ፣ ደጓ። ኣበይ ነርካ ንስኻ ሕጂ? ድሕሪ ክንደይ ወጻኢ ኣታዊ ትመጽእ? ዝሮ ዝሮ፣ ኩሉ ነገር ኣጽኒዐ እየ መጽየ። 20 ዓመት ሙሉእ እቲ ወደይ ብዳቦ ኢኹም ኣድሪእኩሞ። ናይተን 20 ዓመት ዝቕለብኩሞ፣ ኣዚኣ እኒኦኹም 3000። ኣንታ ኮነ 3000፣ 300 ሽሕ ተትህልዎ እቲ ወደይ ይበካ። መን ድዩ ኣቦኻ? ንስኻ። ዋ። ስምዓኒ ዝወደይ፣ ቁርስኻ ሳንድች፣ ምሳሕኻ ጥብሲ፣ ድራርካ ድማ በርገር ኢኻ ትበልዕ። ምሳይ ይሸካ፣ ምስ ኣቦኻ። Kasongo, ye, ye. Mobali na nga. ባባ። ዋይ፣ ባባ። ብበርገር ሸይጥዎ፣ ብበርገር ሸይጥዎ። 20 ዓመት ለፊዑ፣ እ? ሽንጥኻ ሓጢኡ ዘዕበየካ ኣቦኻሲ ብበርገር ሸይጥካዮ። ከብደይ ቆሪጹኒ። ከብደይ ቆሪጹኒ። እስቲ እንዳቐጸልና ቤተሰብ ሓሳብኩም ኣብ ኮመንት እንዳቐመጥኩም። ቀጸልና ቤተሰብ፣ እሺ። ኣታ በቃ እዚ ንፈርሖ ነገር ጀሚሮም፣ በቃ እዚ ልፍራሕ ነገር፣ በቃ ተኹሲ ተጀሚሩ እኒኦ። ሓደ ግን ዶ ተኹሲ ኩሎም ዓማዊል ተረክስ፣ ኣታ። ብቐደማይ ኢለ ናመርዓ ርችት ሰሚዕኻ ተኹሲ ተጀሚሩ ኢልካ ለይኮነ ሓበሬታ ነዚሕኻ። እሺ። ከዚ ለ ና ጭጓፍ ና ሓዋርያ ድምፂ ነቲጉ ኢልካስ ተኹሲ ተጀሚሩ ትብል። እስ ንሓዋርያ ድምፂ እዩ። ዋ፣ ስማዕ ኢለ። ሓዋርያ ድምፂ። ታሞ ፈሊጥና ኩሉስ ኳሕ ኢሉ ይብል እምበይ። ኩሉ ኳሕ ኢሉ ይብል። ልቢ ሰበይቲ እንካዕ ኳሕ ብዘለ ዘሕለፎ ይኣክል እዩ ህዝቢ ትግራይ። እስቲ እንዳቐጸልና ቤተሰብ የገንዘብ ኃይል፣ እሺ። ዝብረቕረቕ ኢሉ ዝገዛ። ሓኪዋ እኒኣ ቅድሚ ምጅማራ። ካበይ ከም ትጅምር እያ ትሓስበላ። ወይ ብምውቃዕ ትጅምር ኢልኪ። ጫሙ ኢለ ደቂስ መስለኒ። ኳሕ ዲኻ ትብልዮ ደሊኻ? ገንዘብ ዲኺ? ስምዒታ ብትን፣ ገንዘብ እሳት ለዊሱ ነበረ ልባ ቅዝቅዝ። ጫሙ ለፅያትሉ። ኣፅርዮ፣ ኣፅርዮ። ገንዘብ ፓወር በቃ ይፍለ፣ ይፍለ እዩ። እስቲ እንዳቐፀልና ቤተሰብ ሓሳብኩም ለኮመንት እንዳቐመጥኩም። ይቅር በሉኝ። እሺ። ሰላም ነው? ይቅርታ እንዴ፣ ይቅርታ። ሰላም ነው? ሰላም ነው? እዚህ አካባቢ ሙታኖች፣ አጋንንቶች ሰው ይጠራሉ እና ከዛ ሰው ይጠራሉ? በኢየሱስ hojiin kee haa diigamu። ስራ ኧረ እኔ ኣንሳይ ፍቃድ። ይመችኻ። እስቲ እናቐፀልና። ደርቲ ማይንድ ለምንድን ነው የሆነው ግን ጋይስ? ሰው ስፖርት መስራት አይችልም? እስኪ ይሄን ቪዲዮ እዩትና ኮመንት አብረን እናነባለን። እሺ። በጃኺ ከይትስበር፣ ከይትስበር በጃኺ። እንደሱ ስንት ነው? ሸሌ ሻወር የሚባለው ይሄ ነው እንዴ? ይሄንን ነበረ መድፈን። ውሃውን ባረገኝ፣ ውሃውን። ውሃውን ባረገኝ። ሚስቴ የደሞዝ ቀን። ኮመንት ትጽሕፉ ሰባት፣ ባይ ዘ ወይ፣ በእውነት ኮመንት ትጽሕፉ ሰባት ይመችኹም። እስቲ እንዳቐጸልና። ኣሻ እያ ዘረባርኹ። ፋዘር ግን ንምንታይ ኢኩም ኩሉ ግዜ ብደቅኩም ተንጸርጽሩ? ሓገዞም ላበዝሐኒ ጓለይ። ሓገዞም። በቃ ስቕ ኢሎምሲ ሓዲኡ ምጽእ ይብል፣ ኣያይ ኣነ ሽሮ ሒዘ መጽየ። ኣያይ ኣነ በርበረ ሒዘ መጽየ። ኣያይ ኣነ እቲ ሓደ ጨው ይብለካ? ዘይቲ ሒዘ መጽየ። ጣፍ ሒዘ መጽየ። ዛዕ ሒዘ መጽየ ላበሉሲ። በቃ ኣጨናኒቖምካ። ሓገዞም ትበዝሐካ ተሎ ስቕ ኢሉ ጸርጸር ኢኻ ትብል። ከምዙ መዓር ትበዝሕ ተሎ እሞ ዒረ ዶ ኾነ? ጸርጸር ይብል በቃ ሓገዞም ላበዝሐኒ። Oh, really? ዝህግዘኩም ሰብ ኣይትፈትዉን ማለት እዩ? ዳንኤል። ኣተሓዝዮ ኢሉ። መልስለይ ባ። ኣቲ ጓለይ ሕደግኒ እንዳ ኮይተምልስኒ። ሓደ ቱቱ ስሻዕ ዝስራሕሲ። ጥም ኢልኒ እኒ እሞ ጨው ብእንጀራ ጌርኪ ኣምፅለይ። ኦኬ፣ እንጀራ የለን፣ ጨው ግን ኣሎ። ጥም ኢልኒ እምበይ ኩርምቲ ይሕሙኒ እኮ ይበልኩኺ። እሞ ስምዒ እስቲ እቲ ጓለይ፣ እንጀራ ከም ዘየለ እናፈለጥኪ ኢኺ ሞባይልኪ ሒዝኪ ኮፍ ኢልኪ እኒኺ። ኣነ እሞ እንታይ ክገብር? ኣትን ሰባት፣ እሞ ኣውደ ዓመት ምድሪ ድና ጎረቤት ሰንኩትልና ክንብል? ዋ፣ ስንክቲ። ማነ እንጀራ ምስንካት ዘይክእል። በርሀ ይሙት። በርሀ ይሙት። እንጀራ ምብላዕ ብክንደይ ግዲ ለሚደ። ኣቤት፣ ኣቤት። ዋ፣ ንስኺ ዲኺ እንጀራ ምብላዕ ብግዲ ለሚድክዮ? ዘይንስኺ እኳ ከይባረኽኩሉ ዝጅምር የለን። ሃረምረም ክትብሊ ኢድና ክትቆርስና ኢልክስ ብግዲ ለሚደዮ። ኡፍ፣ ኖ ወይ፣ ኣነ ግዲ ለሚደዮ። ገለ እየ ለሚደ፣ እንጀራ ኣይፈቱን። እሱ እኳስ መማረፂ ስለ ዘይብለ እየ ለሚደዮ። ስለዚስ እንጀራ ተተሳኢኑ እውን መማረፂ ስኢነ እየ ነብርሃም ላፀ ወሊዐዮ ክትብልና ትኽእሊ ኢኺ። ኣነ እሞ እንታይ ዘይገበርኩ? ንስኺ ደኣ እንታይ ክትገብሪ? ተፈትፊቱ ኣይመፀኪ ኣሎ። ተፀዊሑ ኣይመፀኪ ኣሎ። ንስኺ ደኣ እንታይ ክትገብሪ? ካበይ መፂኡ? በበይ መፂኡ ከይበልኪ? ሃቦ፣ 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 ሃቦ። ዋይ፣ ዋይ ትብሊ ኣለኺ እምበይ፣ ትበልዒ ኣለኺ እኮ ኣይትመስሊ። ኣያይ፣ እንታይ ዶ ኾንካ እዛ ቆልዓ ተጠማሚትካያ? ወይ ተጠማሚትካያ። ንዓኣ ክጠማመታ እየ። ንዓኻ ግን ክጠማጠመካ እየ። እሞ ሕዚ እንታይ እየ ክትገብር ነይርዋ? ምስንካት እንድሕር ዘይትኽእል እንታይ ትግበር? እንድዒ፣ ኣታ ኣነ ግዲ ኢልካ ኣለኹ። ዋ፣ እዚኣ ሕሰበላ እያ። ምኽንያቱም ክልተ ሰባት ንልዕሊኡ ርእስኻ የላ እንተኢሎምካ ሃሰስ በላ ይበሃል። ሃሰስ በላ። ኣረ ካልእ የልካ። እስቲ እንዳቐጸልና ቤተሰብ ሓሳብኩም ለ ኮመንት እንዳቐመጥኩም። እሺ ሓንጎል ኮፈል። እሺ እምበኣር ኣተንዳንስ ክጽውዐ። እሺ እኒ። ሓንጎል። ኣቤት፣ ኣቤት። ገብሩ። ዓዲ ቀይሩ። ሳዕዳ። ዓዲ ቀይሩ። ከይዳ ንጅዳ። ሃና። ወዲቓ ካብ በነና ሕዚ ሕክምና። እሺ እምበኣር ተምሃሮ ክመፁ እዮም ኢለ። ናይ ሎማዓንቲ ርእስና ግዕዝይና እዩ። ሓንጎል። ኣቤት። ግዕዝይና እንታይ እዩ? ናይ ሎማዓንቲ ርእስና። ይመችኻ ናይ ሎማዓንቲ ርእስና። እስቲ እንዳቐጸልና። የቴሌ ሰራተኛ ቺክ ሲጀነጅን። እሺ። እኔ የምልሽ ደንበኛችን፣ ማለቴ የኔ ፍቅር፣ ካሁኑ ለምን ወደፊት ለምንወልዳቸው ልጆቻችን ሲም ካርድ አናወጣም? ማለቴ ስም አናወጣም? ስም አናወጣ። ገባ። ቆይ ሌላ ብታገባስ? ኧረ በፍጹም ፍርዬ ትሙት ከአንቺ ውጪ ወደ ውጪ። አሃ፣ ወደ ውጪ። ፍርዬ፣ ድሮም እኮ ወንዶች ስትባሉ። ኧረ አለቃዬ ናት። እንዴት በሷ ትጠይቂኛለሽ? ለአንቺ ያለኝ ፍቅር አንሊሚትድ ፓኬጅ እንደሆነ ታውቂ የለ እንዴ? ኧረ በስመ አብ፣ በፓኬጅ ነው የሚገለጸው? ችግር የለውም። ባይሆን ይቅር እንድልሽ አንድ ቀን አብሬሽ አድሬ የሌሊት ጥቅል ብትሰጪኝ ደስ ይለኛል። ሌሊት ጥቅል። ዛዛ፣ በል ቻው፣ ደህና ደር። እሺ ደህና ደሪ። ዳታሽን ደግሞ አጥፊ እሺ። ተሳስቼ ደግሞ እንዳልበላው። እሺ፣ አጠፋዋለሁ። እሺ። ሕልምኻስ ኮይኑ በቃ፣ እ? ልዋዕልካዮ ይኣኽለካ ነፍሲ ተልየ ስራሕ ብሮ። እስቲ እንዳቐጸልና ቤተሰብ በላዒ ሕድሪ። ብራዘር፣ እሺ። ብራዘር። ያ። ወደይ እዚኣ እኒኣ ምሳቃ፣ ኣብቲኣ እኒኦ ሓደ ቆልዓ በጽሐለይ ትምህርቲ ጠምዩ ኮይኑ። ናበይ? እዛ ትምህርቲ ቤት ድያ? እዛ ትምህርቲ ቤት ኣብዚኣ ለለ። በይዛኻ። ችግር የለ። ሓደራ እዩ፣ ንሓደራ እዩ ግን በይዛኻ። ችግር የለ። መን እዩ ስሙ? ንሓደራ እዩ። ፍሉጥ እዩ፣ ኣብኣ እኒኦ ደዊሉ ተግንያ፣ ካብዛ እዩ እኒኦ ደዊሉ። ቦይኑ እዩ እኒኦ፣ ካልእ የለ። ከፊትካያ? ሃምዚኣ የላን። ጠቕሊልካያ። ሰብኣይ ጭንቂ የብልካን። ኧረ ሕደግ፣ ንእሽተይ እኮ ኣቕርየሉ። ናይ ሕድሪ ንነብሰይ ኣይኮነን። እ? ቤተሰብ ናይ ሕድሪ ሲ ንነብሰይ ይገብረልካ። እና ከምዚኣ እያ ትመስል እታ መልእኽቲ። እስቲ እንዳቐጸልና። የኔ ፍቅር፣ ዛሬ ድንገት እኔ ልሰጥ ወስኛለሁ። እውነት? አዎ ቤብ። ይልቅ ሮጥ በልና ፋርማሲ የሚገዛውን ነገር ገዝተን እሺ። አይሻልም? ጨራርስ፣ የሚገዛው ነገር ገዛዛ። A few moments መኪና later. ገጭካ። አግባብ ነው ወይ? አግባብ ነው ወይ? እ? ምንድን ነው? ኣስኢልኒ ብሎ ቤተሰብ። ካልጠፋ ግን ዛሬ እሞታለሁ። ስንት ቀን ድፍት ማለት እየቻልኩ መልስ የሚሰጠኝ የለም። የለም ወይ? አግባብ ነው ወይ? አግባብ ነው ወይ? እሺ፣ ጭማሪ ሰዓት የለም? ጭማሪ ሰዓት አልመለስም። ኤክስትራ ታይም የለም ወይ? ኤክስትራ ታይም የለም ወይ? እ? ኣይ፣ ዕድል ኣይገበርካን። ምንም ማድረግ አይቻልም። እስቲ እንዳቐጸልና። ግብሪ። እሺ ወላዲ፣ እሺ። መምጽኢኹም ትፈልጡ ዲኹም? ተወሳኻይ መዳበርያ ተወሳኺ። ኢሎም እኒኦም ኣነስ መጽያ? ተጋጊኹም። በዓልቲ ገዛኹም እያ ከሲሳትኩም። ታገይረያ? ልለይቲ ሸሞንተ ግዜ ላጎድድኒ ኢለን። ሂግ ነብላ፣ መርዓተይ እኮ እያ። ሂግ ነብላ። ተጋጊኻ። ልለይቲ ሰለስተ ግዜ ጥራሕ እዩ ዝፍቀደኩም። እዚአን ብቻ? እወ። ወይ፣ ወይ። ኣታ ዘቕሓስ ናይ ባዕልና ይመስለና ኣሎ እምበ ኢለካና መንግስቲ እዩ። መንግስቲ እዩ። ኣታ ጽንሕ ኢሎም ለኮ ግብሪ ክፈሉ ለብሉና እኮ እዮም። ኣይቐሪ በዚ ተኸይዱማ። በቲ ንኽልልና ግዜ ላይቐሪ የለን። እስቲ እንዳቐጸልና እሺ ቤተሰብ ሓሳብኩም ለ ኮመንት እንዳቐመጥኩም። እልኸኛ ሰበይቲ። ቦይካ። እ። እዘን እኽሊ ባና እንዳ ጠሓኒት ኣባጽሐኒ። ክትርኢ እንዳለኻ ተሸካሚ ምስል ድዩ? ተሸካሚ ምስል። ክትምለሳ ኢኻ ናብዛ ገዛ እንታ ሞጃል። ደሓን። Few moments later. እንታይ ክሰምዓካ? ተዳዕኒንኪ ደኣ ተሸኪምክዮ? በይንኻ ጥራሕ ተሸካሚ ድዩ ዝመስለካ? መን ደኣ ተሸኪሙልኪ? ወደይ ሃገረይቲ ድንኳን ኣምጺለይ። ክንደይ ደኣ ከፊልክዮ? ወይ ሽጉርቲ ሽጥለይ ወይ ከኣ ምሳይ ሕደር ኢሉኒ። እ? ክንደይ ኪሎ ሽጉርቲ ደኣ ሸጥኪ? ክትርእየኒ እንተለኻ ኣነ ሽጉርቲ ሸያጢ። ሽጉርቲ ደይ ዝመስል። ተጫዊታትልካ። ተጫዊታትልካ። እሺ ለምለም። እንታይ ትሓስብ ኣለኻ ዘርኣ ብሩኽ? ቆልዓ እኮ መዐንዘሪ እኮ እዩ፣ መዐንዘሪ። ዋይ፣ ይኣኽለክ እባ እሞ ለምለም ዓይነ። ከይዋሰደኪ፣ ደሓር ምምላስ ከይትኣብኒ። ይኣኽለክ። ቃና ግዲ ኢሉ። ላሳብራይት ዘርኣ ብሩኽ ዓይነ፣ ዕድመ ይሃባ ትልወለቶሲ ኩሉ ልክዕ ኣብ ስሩ። ለውጢ ሰብሲ ቆልዓ ዝርኢ እዩ። ቆልዑሲ ክዳኖም ክትቅይረሎም ተለኻ፣ ላዘናጋዕኻ፣ ኣካላዊ ምትንኻፍ ላገበርካ፣ ላጫወትካ፣ ላስሓቅካ ተኾይኑ ሕጉሳት ይኾኑ፣ ንቑሓት ይኾኑ፣ ብሱር ቤተሰቦም የለልዩ። ልወለቶ ኩሉሲ ትኽክል ኣብ ሱር። ዳይፐር ክትቅይር ተለኻ ላዘናጋዕካ፣ ላስሓቅካ፣ ንዓስቲ ንዓስቲ ላበልካ፣ ላውጋዕካ ትቕይረሉ እሞ ደስ ኢልዎ ሕጉስ ኢሉ ይቕይር። ዝስኡ ኢልካ ጉትት ተቢልካ ተኾይኑ ይጭነቕ። ልወለተስ ኩሉ ለውጢ ሰብ ዝቆልዓ ዝርኢ ኣሎ። ኣጓላት እንዳሓዝካ እስቲ። ዋይ ብስሩ ላስሓቅኩ ላጫወትኩ ላተናኸፍኩ ክዳን ክቕይረሉ ተለኹ፣ እዚ ዳይፐር ክቕይር ተለኹ ሕጉስ ይኾን ስቕ ኢሉ፣ ሕጉስ ኢሉ እዩ ክዳን ዝኾን ስቕ ኢሉ። ክዳንሲ ደስ ኢልዎ ይኽደን። ንቑሕ ክኾን ለእምሮ እውን ጽቡቕ እዩ ብስሩ። ጽቡቕ እሞ። ብዛዕባ ኣተዓባብያ ቆልዓ ንሳምራዊት ከምዛ ትሰምዕያ ኣለኺ ተቐጺልኪ ጽቡቕ ክዓቢ እዩ ዝቆልዓ። ብስሩ ብተግባር እኮ ንርኢ ኣለና። ብተግባር እኮ ንርኢ ኣለና። ኣቶ ንጉስ። ኣቶ። ኣቶ ንጉስ። ኣንበሳ ወደይ። ኣንበሳ፣ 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 ኣንበሳ። ናበይ እዩ ድሓ ጽምዶ ሰሓቕ ሕዚ ክምስምስ? ትኽክል እዩ። ቆልዓ ብደንብ እንትን ይደሊ እዩ። እንክብካቤ። እስቲ እንዳቐጸልና በጓል ፍቕሪ። ኣቲ ንስኺ እኮ ኣብ ጎነይ ከም ዘለኺ ስለ ዝስምዐኒ ናብ ታክሲ ክኣቱ ከለኹ፣ እሺ። ናተይን ናትክን እኮ እየ ዝኸፍል። ወረ ግደፍ። ኣፍቲንካዮማ። እሞ ገንዘብ ዘይብለይ። ጸገም የብሉን። እሞ ትኸፍለለይ ንዓይ እውን? ኣይ፣ በይነይ ክኸድ እየ። ኣይትቐጽለን ነርካ ሓንጎል፣ ዝጀመርካዮ። እስቲ እንዳቐጸልና ቤተሰብ ሓሳብኩም ለኮመንት እንዳቐመጥኩም። ካሊእ ጓል ተለሚዱ ዘርእየን ባህርያት ንገርኒ። እሺ፣ እንታይ እዩ ዘርኢ? ከንፈርካ ይስዕምን ኢለካ። ከንፈርካ ይስዕመካ? ከንፈርካ ይስዕምን ኢለካ። እሺ። ምሳኻ ይድቅስን ኢለካ። እሺ። ምሳኻ ይድቅስን ኢለካ። እሺ፣ ቀጽሊ። ካዮ ጸብሒ እውን ኣይጥዕምን ኢለካ። ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ንወዲ ክትህቦ ትኽእል ማለት ግንባራ፣ ግንባራ? ንሱ ንኽስዕማስ ዕድል ትህቦ ኣላ። ኧረ ሕደጊ። ምኽንያቱም ግንባር ምስዓምስ ኣብ ህይወተይ ብጣዕሚ ዝደልዮ ንዓይ ዝጠቅመኒ ኢላ ስለ ትሓስብ ግንባር ንኽስዕማ ትፈቕደሉ እያ። እንታይ ማለቶም እዩ? እዚስ ሞደሻ ድዩ? ቡንታ ድዩ? ሓንቲ ጓል ማለት እዩ ሰብኣያ ገዲፋ ናብ ካሊእ ሰብኣይ ትኸድስ እንታይ እዩ ምኽንያታ ትብል? ምኽንያታ እዚኣ ካብ ሰብኣያ ውጪ ክትወጽእ ከላ ብኸመይ ዝብሎ ይብለካ። ኣብቲ ሰብኣያስ ግቡእ ኣይትረክብን ዘላ እየ ዝብል። እንታይ? ዝኾነ ይኹን ዋላ ካብ ቅርሺ ዋላ ካብ ዓራት ኩሉ ነገርስ ካብ ሰብኣያስ ሙሉእ ኣይትረክብን ዘላ ማለት እዩ። እስቲ ንስኹም ቤተሰብ ሓሳብኩም ኣብ ኮመንት እንዳቐመጥኩም። እስቲ ብምቕጻል ድማ ቀንዲ ተቃዋማይ ናይ ጽምዶ ኮይኑ እኒአ ሃይለ ደደቢትና ሓቢርና ንከታተሎ። እቲ ናይቲ ጽምዶ ዝምልከት ካብ ዘስጋኣትኩም ሓንቲ እያ። እሺ። ሃይለ ነቲ ጽምዶ እቲ ቃል እንተዝቕየር ኢለ እየ ዝሓስብ። እቲ ጽምዶ ኣካይድኡ እውን ኣነ ዝብሎ እዩ ትኽክል ኢለ እየ ዝሓስብ። ኣነ ከምኡ ኢለ እየ ዝሓስብ። ክምጉተኒ ዝደሊ እውን ድልው እየ። ግን ግዴታ ኣነ ዝበልክዎ እንተዘይኮነ እውን ኣይበልኩን። ኣይበልኩን። ሕዚ ሓዙኒ፣ ሓደ ብሓደ ሓዙኒ። እሺ፣ ንዘከረ። ብደንቢ ከረዳእኩም ንምንታይ ከምኡ ገይሮም ዝሰርሕዎ ከም ዘሎ። ክጅምር ከሎ ከመይ ኢልና ከም ዝመጻና እንዳገለጽኩዎ ስለ ዝመጻኹ ኣይደግሞን። እቲ ዋና ክፍተት ክፈጥር ዝመኮረ ግን ክእዝዙኒ እዮም መኪሮም። እከለ ዝበሃል ሰብ እዋ። እቲ ናይ ህግደፍ ባህሪ እንዲ፣ ናይ ህግደፍ ባህሪ እዩ። ማለት ህግደፍ ባህሪኦም እዚ እዩ ዘይኮነን ኢልና ኣለማሚፅና፣ እቲ ባህሪኦም ገዲፍና ናብዚ ጌርና ኣይኮናን ክንከድ። እታ ባህሪኦም ክንነግሮም ኢና፣ ክእርንብዋ ምእንታን፣ ከስተኻኽልዋ ምእንታን። ዓፋኒ እዩ፣ ዓፋኒ እዩ። ከምቲ መለስ ዝበሎ፣ ኣካፋን በማሞካሸት ሮኬት ማድረግ ኣይቻልም ከም ዝበሎ፣ ሕዚ ንህግደፍ እንተጸበቕክዎ፣ ጸቢቑ ኣይጽብቕን። ክጽብቕ እንድሕር ኮይኑ፣ እንተነጊረዮ ተኣበሱ እዩ። ዓፈንቲ እዮም። ምንም ጥርጥር የብሉን። ንዓይ እውን ከምኡ እዮም መኪሮም። ንእከለስ ንምንታይ ናብ ሚድያኻ ኣቕሪብካዮ? ሕቶ መፅዩ። ከምኡ ኣብ ፅምዶ ንሰርሕ ኣለና፣ ፅምዶ ፅምዶ ምስ በልና፣ ንእከለ ክተቕርቦ የብልካን፣ ንምንታይ ኣቕሪብካዮ? ናብ ናይ እከለ ሚድያ ንምንታይ ከድካ ተኻቲዕካ? ከምዚ ክብሉ ጀሚሮም። ሄይ፣ this is ደደቢት እኮ። ናይ ህዝቢ ትግራይ ሚድያ እዩ፣ ናይ ህግደፍ ኣይኮነን። ክንፃመድ እንተኮይንና እንታይ ሒዝና ከም ንፃመድ ክነግረኩም፣ ህዝበይ ክፈልጠለይ ስለ ዝደሊ እየ። ካብኡ ናተይ ኣብቲ ፅምዶ ዘለኒ እውን ብደንብ ገይረ ክነግረኩም። ከምዚ ተጀሚሩ፣ ኖ፣ ትኽክል ኣይኮነን እየ ኢለ። ሽዑ ቁሩብ ንውሕ ኢሉ እዩ እቲ ግዜ። ሕዚ ከይመስለኩም እቲ ከምኡ ዓይነት ፀረ ሃይለ ዝኸድዎ ዘለዉ። ኣነ ግን ካብታ ዕላማይ፣ ካብታ ዕላማ ህዝበይ ፈልከት ኣይብል። ሕጂ እውን እቲ ፅምዶ የድሊ እዩ፣ የድሊ እዩ። ታክቲካል እንተኮይኑ እውን ዝመፀና ዘለዉ ሕጂ ሓቢርና ክንመልስ ኢና። ኦኬ። ስትራተጂክ እንተኮይኑ ከዓ ኣደዳ ሃይለ ኮይኑ ኣሎ። ሰየ ህዝቢ ትግራይን ህዝቢ ኤርትራን ኣዴታተይ ኣብቲን ኣብቲን ዘለዋ ብሓንሳብ ክዕልላ፣ ብሓንሳብ ኣብ መርዓን ኣብ ክርስትናን ክራኸባ፣ እቲ ህዝቢ ናብ ክልቲኡ እንዳተኣታተወ ክነግድ፣ ክደጋገፍ፣ ጸላኢ ናይ ክልቲኡ ክመጽእ ከሎ እውን ንሓዲኡ ዝመጽእ ጸላኢ ክልቲኡ ኮይኑ ዝምልሶ፣ እስካዕ ክንድኡ ደረጃ ክንከይድ እንተኾነ ንሕወስ፣ ተዘይተሓወስና እውን ተደጋጊፍና ንኸይድ ናተይ ድሌት እዩ። ከምኡ ክኾነለይ ከዓ እየ ዝደሊ። ስትራተጂክ ይኹን ታክቲካል ረኽብና ግን ጸገም የብሉን። ኣነ ደጋፊኡ እየ። ንጽምዶ ሃይለ ተቃዊሞ ኣይፈልጥን፣ ኣይቃወምን። ክቃወሙ ዝኽእሉ ሰባት እንተሃልዮም እውን ኣብዚ ኣምጺኤ ዝምጉቶም፣ ኣይትፍርሑ ኣጆኹም፣ በዚ ኣይትስግኡ። እቶም ዘውርዩ ዘለዉ ንምንታይ ከም ዘውርዩ ዘለዉ ግን ክነግረኩም እዩ። ኣይትስግኡ። እዚ ሕዚ ቤተሰብ ከም ትሰማዕኩሞ ይመስል ናይ ሃይለ ደደቢት መልእኽቲ እና ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ቻው ደቂ ዓበይቲ። ሸር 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 ኣሰይ ሸር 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 ላይክ።